በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ታሕሳስ ዕለት 16 ናይ ኪዳነ ምህረትና ኣዴና በረከታ ኣመላድነታ ጣዕማ ፍቕራ ኣዶነታ ለውሃታ ምስ ኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ታሕሳስ 16 እንቋዕ ናብ ሓያል መስፍነ እስራኤል ቅዱስ ገዲዮን ንማርያም እህተ ሙሴ ንዓመታዊ ናይ ዕረፍቲ በዓል ብሰላም ኣብፅሐና ኣሜን። ሓያል ገዲዮን እግዚአብሔር ሰማይን ምድርን 22 ስነ ፍጥረትን ፈጢሩ ንኣዳም ዘርኢ ገበሮ። ከምኡ እውን ብነፍሲ ህያው ገይሩ መንፈስ ቅዱስ ኣኽቢሩ ነቢይን ካህንን ገይሩ ብዘይካ ካብ ሓንቲ እፅ በለስ ኣብ ልዕሊ ኩሉ ፍጥረት ኣሰልጠኖ። ኣቦና ኣዳም ግን ስሕተት ረኺብዎ ካብ ገነት ወፀ። መከራን ፍዳን ረኸቦ እሞ ድሕሪኡ ድማ ን100 ዓመት ኣልቂሱ ንስሓ ኣተወ። ጎይታና ድማ ንስሓ ኣቦና ኣዳም ተቐቢሉ ካብ ጓልጓልካ ተወሊደ ከድሕነካ እየ ዝብል ተስፋ ድሕነት ሃቦ። ስለዚ ምኽንያት ድማ ን5500 ዓመታት ትንቢት ክነገር ሱባኤ ናብ ታሕቲ ክቁፀር ምሳሌ ድማ እንዳተመሰለ ነበረ። ካብ ሕያዋይ ፍጥረት ኣዳም ክሳብ ኖህ ደቂ ሴት ንእግዚአብሔር ብንጽህና ኮይኖም ኣብ ደብር ቅዱስ ኣለኹም ቁሩብ ጸኒሖም ግን ስለ ዝተሓዋወሱ ምስ ደቂ ቃየል ብማየ ድምሳሴ ጠፍኡ። ብናይ ጻድቕ ሰብ ኖህ ዝተጀመረ ትውልዲ ድማ ንእግዚአብሔር ንምዝንጋዕ ግዜ ኣይወሰደሎምን። ነገር ግን ካብ ዘርኢ ሴም ቁኑዕን ጻድቕን ሰብ ኣብርሃም ተረኽበ እሞ ከምኡ ድማ ይስሐቅ ድሕሪኡ ድማ ያዕቆብ ቁኑዓት ተረኸቡ። ያዕቆብ ድማ እስራኤል ተባሂሉ ኣብ ደቁ ህዝቢ እግዚአብሔር ዝተባሃለ ነገር ተመስረተ። ኣብ ናይ ተስፋ ምድሪ ኣብ ከነኣን ከይነብሩ ድማ ጥምየት ናብ ምድረ ግብፂ ኣውረዶም። ኣብኡ ድማ ን215 ዓመታት ብጭንቂ ናይ ባርነት ህይወት ይሕለፉ። እግዚአብሔር ድማ ስለ ፈታዊኡ ስለ ኣብርሃም ክብል ንእስራኤል ዘከሮም። ለዋህን ጻድቕን ሰብ ሙሴ ኣልዒሉ ድማ ንእስራኤል ካብ ግብፂ ባርነት ኣድሓኖም። እዚ ድማ ብዝጸንዐት ኢድ ብዝበርትዐት ቅልጽም ብ9 መቕዘፍቲ ብ10 ሞት በኹሪ ብ11 ድማ ጥምየት ግብፃውያን ኣጥፊ እዩ። ኣብ ፈቐደ መንገዲ ድማ ንጸላእቶም እንዳተበቀለሎም እዩ። ካብዛ ዘመን ጀሚሮም እስራኤል ብመሳፍንትን ብካህናትን ዝመሓደሩ ኮኑ። ኣቐዲሙ ሙሴ ንምስፍና ኣሮን ብክህነት መሪሕነት መሪሕዎም። ቀፂሎም ድማ ኣብ ክንዲ ቅዱስ ሙሴ ኢያሱ ኣብ ክንዲ ኣሮን ድማ ኣልዓዛር ተተክኡ። ከምዚ እንዳበለ ድማ ኣብ ሓያል ሰብ ገዲዮን በጽሑ። እዚ ድማ ድሕሪ ናይ ዓለም ፍጥረት 4151 ዓመታት ምዃኑ እዩ። ኣብቲ ግዜ እስራኤል ንጣዖት እንዳምለኹ ንእግዚአብሔር ስለ ዘሕዘኑ ናብ ጣዖታት ተሕሊፉ ይህቦም ነበረ። ቅድሚ ልደተ ክርስቶስ 1349 ዓመታት ኣብ ልዕሊ እስራኤል ምድያማውያን ብጸላእትነት ተላዒሎም ተጨነቑ። ኣምላኽና እግዚአብሔር ድማ ከድሕኖም ፈትዩ መልኣኹ ናብ ገዲዮን ለኣኾ። ቅዱስ መልኣኽ ድማ ናብኡ ቀሪቡ ሓያል ናይ እግዚአብሔር ሰብ ክብል ጸውዖ። ገዲዮን ግን ባሮት ክንስና እንታይ ሓይሊ ኣለና ክብል መለሰሉ። እቲ መልኣኽ ድማ እግዚአብሔር ምሳኻ እዩ እሞ ኪድ ንእስራኤል ካብ ኢድ ምድያም ኣድሕኖም በሎ። ገዲዮን ምልልሱ ቀጸለ። እግዚአብሔር ምሳይ ምዃኑ ብምንታይ ይፈልጥ ክብል ድማ ሓተቶ። ገዲዮን ነዚ ዝበለ ንፈጣሪኡ ስለ ዝተጸራጠረ ኣይኮነን። እንታይ ደኣ ጥበብ እግዚአብሔር ምእንቲ ክግለጽ ኣብ ዳሕራይ ዘመን ንኽፍጸም ምስጢረ ስጋዌ ከረድእ እዩ ደኣ እምበር። እቲ መልኣኽ ድማ
እዚ መስፍን ዝስውኦ መስዋዕቲ ይዕረገሉ። ቀፂሉ ድማ ገዴዎን ጸምር ጨርቂ ክዝርግሕ ጤል ወይ ከዓ ዝናብ ኣብ ልዕሊ እቲ ጸምሪ ይውረድ። ኣብ ወሰን ወሰኑ ግን ይቡስ ወይ ከዓ ደረቕ ይኹን በለ። ንጽባሐይቲ ድማ ከም ዝበሎ ኮይኑ ረኸቦ። በረኸት ይሕደረና። ኣብቲ ልዕሊ ጸምሪ ዝወረደ ጠሊ ደሚቑ ብምእላይ መሊኡ ድማ ምስ ሰተዮ ሰማያዊ ሓይሊ ወረደሉ። ሕቶኡ ድማ ሕጂ እውን ቀጸለ። ኦጎይታይ እንደገና ሕጂ እውን እቲ ነገር ይቀየረለይ። ጠሊ ኣብ ልዕሊ እቲ ጸምሪ ኣይውረድ፣ ኣብ ወሰን ወሰኑ ግን ይውረደሉ በለ። ከም ዝበሎ ድማ ኮነ። እዚ ኩሉ ምሳሌ እዩ። ንግዚኡ ጸምሪ ናይ እስራኤል፣ ጠሊ ናይ ረድኤት ምድሪ ናይ ኣሕዛብ ምሳሌ እዩ። ጠሊ ኣብ ጸምሪ እምበር ኣብ ልዕሊ ምድሪ ዘይምውራዱ፣ ረድኤት እግዚኣብሔር ንእስራኤል እምበር ንኣሕዛብ ዘይምግባሩ ምሳሌ እዩ። ከምኡ እውን እቲ ምሳሌ ይቕየር እዩ። ጠሊ ዝብል ጥራሕ እሞ ንቐይሮ ጠሊ ናይ መቕዘፍቲ ምሳሌ ኣብ ካልኣይ ጠሊ ኣብ ልዕሊ ምድሪ እምበር ኣብ ጸምሪ ዘይምውራዱ፣ እቲ መቕዘፍቲ ድማ ንእስራኤል ገዲፉ ኣብ ኣሕዛብ ወሪዱ እዩ። እዚ ጊዜያዊ ምስጢር እዩ። ኣማናዊ ምስጢሩ ግን ናብ ሓድስ ኪዳን የምጸና። ጸምሪ ናይ እመቤተይ ጠሊ ናይ ጎይታይ ምሳሌ፣ ጠሊ ኣብ ምድሪ እምበር ኣብ ልዕሊ ምድሪ ዘይምውራዱ፣ ጎይታ ካብ ድንግል ማርያም ጥራሕ ምውላዱ የርእየና። ኣብ ካልኣይ ምሳሌ ድማ ጠሊ ናይ ፍዳ ናይ መርገም ምሳሌ ይኸውን። ጠሊ ኣብ ልዕሊ ምድሪ እምበር ኣብ ልዕሊ ጸምሪ ዘይምውራዱ፣ ድንግል ማርያም ፍዳ መርገም ዘይብላ ንጽሕቲ ምዃና የርኢ። እዚ ኩሉ ዝተገበረሉ ገዴዎን ድማ ኣብ ማእከል ወገናቱ ኣዋጅ ኣውጁ 32,000 ሰራዊት ኣከበ። ግን እግዚአብሔር ናይ እስራኤላውያን ክፍኣት ማለት ድማ ብናትና ሓይሊ ኣሸኒፍና ከም ዝብሉ ስለ ዝፈልጥ ዝፈርሐ ይመለስ በሎም። 22,000 ሰራዊት ፈሪሑ ተመለሰ። ምክንያቱ ድማ ናይ ምድያም ሰራዊት ልዕሊ 100,000 ነበሩ። ሕጂ እውን 10,000 ብዙሕ እዩ። ናብ ወንዚ ኣውሪድካ ፍለዮም በሎ እሞ ገዴዎን ድማ ናብ ወሓዚ ኣውሪዱ ማይ ሰተዩ በሎም። ካብ 10,000 እቶም 300 ብኢዶም እንዳጠለፉ ክሰትዩ ከለው 9,700 ዝኣኽሉ ሰራዊት ግን ተጎንቢሶም ብኣፎም ሰተዩ። በዚ ድማ ነቶም ካልኦት ዝተጎንበሱ ኣምሊስካ ብ300 ተዋጋእ ተባሃለ። ንሱ ድማ ን300 ተኸተልቱ ሒዙ መለኸትን መብራህትን ኣብ ሸኽላ ሒዙ ኣብ ኣደባባይ ናይ ምድያም ሰራዊት ሓደረ። በታለይቲ ድማ ገዴዎንን ሰራዊቱን ኣብ ማእከል ምድያም ኣትዮም እስራኦም ሰበሩ። መለኸቱ ድማ ነፍሐ። ከም ኣንበሳ ድማ ሓይሊ ዘእግዚኣብሔር ኩናት ዘገዴዎን ሓይሊ ካብ እግዚኣብሔር ኩናት ካብ ገዴዎን እንዳበሉ ገጠሙ። ብስምባደ ዝተሃረሙ ምድራውያን ድማ ነንባዕሎም ተዋጊኦም ኣብ ሓንቲ ለይቲ ጥራሕ 102,000 ሰራዊት ተወድእዎም። ዝሰረፉ ወገናቶም ድማ ሓፊሩ። እስራኤል ግን ብናይ ፈጣሪኦም ሓይሊ ተፈርሑ። ገዴዎን ድማ ን40 ዓመታት ንእስራኤል ኣመሓዲሩ። በዛ ዕለት እዚኣ ሎማዓንቲ ዓረፈ። በረከት ረድኤት ናይ ቅዱስ ገዴዎን መስቀላትና ይኹን ኣሜን። ከምኡ ድማ ማርያም እህተ ሙሴ። እዛ ኣደ ናይ ሊቀ ነቢያት ቅዱስ ሙሴን ናይ ሊቀ ካህናት ቅዱስ ኣሮንን ዓባይ ሓፍቲ ክትከውን ከላ ወለዳ እንበረምን ይካብድን ይበሃሉ። እስራኤል ካብ ናይ ግብፂ ባርነት ምእንቲ ክወፁ ከም ናይ ኣዴና ማርያም ኣስተዋፅኦ ዝገበረት ጓል የላን። ካብ መጀመርታ ድማ ንቅዱስ ሙሴ ዝሓለወት ብሕጊ ብስርዓት ምእንቲ ክዓቢ ምስ ኣዲኡ ዘራኸበት ወገናታ ካብ ግብፂ ክወፁ ከለው ድማ ንኣዋልድ ዝመርሐት ኣደ እያ። ንኣሕዋታ ሙሴን ኣሮንን ተገልግሎም ነበረት። ብፍላይ እግዚኣብሔር ንባሕሪ ኤርትራ የብስ ወይ ከዓ ደረቕ ምስ ገበራ ከበሮ ኣልዒላ ንሰብሖ ለእግዚኣብሔር ኢላ ንፈጣሪያ መስኪና እያ። ሓደ ግዜ ድማ ንኢትዮጵያዊት ሲፓራ ንምንታይ ተመርዓኻ ብምባል ስለ ዝተዛረበቶ እግዚኣብሔር ተቆጢዑ ብለምፂ ሃረማ።
ጸኒሑ ግን ብናይ ቅዱስ ሙሴ ልመና ምሒርዋ እዩ። ማርያም ኣብ መንገዲ ከለዉ ናብ ርስቲ ከይበጽሑ ዓሪፋ ተቐብረት። በረከታ ይሕደረና። ኣምላከ ሃያላን መንፈሳዊ ሓይሊ ልኢኹ ንጸላኢ የድክመልና። ካብ ፈተውቱ ቅዱሳን ጻድቃን ድማ በረከት ይኽፈለና ኣሜን። ታሕሳስ 16 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ገዲዮን ሃያል፣ ማርያም እህተ ሙሴ። ወርሓዊ በዓላት ድማ ቅድስቲ ኪዳነ ምህረት ናይ 7 ኪዳናት ማሕተም፣ ቅድስቲ ኤልሳቤጥ ኣዶ መጥምቁ ዮሃንስ፣ ቅዱስ ኣቡነ ገብረ ማርያም ጻድቅ ንጉሰ ኢትዮጵያ፣ ቅዱስ ዮሃንስ ወንጌሉ ዘወርቅ፣ ቅዱስ አኖሬዎስ ጻድቅ፣ ኣባ ዳንኤል ገዳማዊ፣ ኣባ አቡናፍር ገዳማዊ። በረከቶም ይሕደረና። ናይ 16 ቅዱሳን ከምኡ ድማ ናይ 17 ታሕሳስ ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሕሳስ 17 ወርሓዊ በዓል ቀዳማይ ሰማዕት ቅዱስ ሊቀ ዲያቆናት ቅዱስ እስጢፋኖስ እዩ። በረከትን ረድኤትን ምስ ኩላትና ኣፍቀርቲ ይኹን ኣሜን። እንኳዕ ድማ ናብ ዓብይ ጻድቅ ቅዱስ ሉቃስ ዝዓምድ ዓመታዊ ናይ ዕረፍቲ በዓል ብሰላም ኣብጽሕና ኣሜን። ኣቡነ ሉቃስ ዝዓምድ ሃገሩ ፋርስ ክኸውን ከሎ ኣብ ልዕሊ 100 ጭፍራ ናይ ንጉስ መኮንን ኮይኑ ተሸይሙ ነበረ። ድሓር ድማ ንሽሞቱ ገዲፉ ናብ ገዳም ኣትዩ መንኮሰ። ኣብ ውሽጢ ምብራቕ ካብ ዘለው ገዳም ኣብ ሓንቲ ኣትዩ ብዙሕ ዘመን ክጋደል ጀመረ። ልብሱ ድማ ናይ ሓፂን ልብሲ ብምግባር ክሳብ 6 መዓልቲ ዝጸውም ኮነ። ድሕሪ እዚ ድማ ኣብ ልዕሊ ዓንዲ ደይቡ ኣብኡ 3 ዓመት ንጸሎት ቆመ። ዝተኣዘዘ መልኣክ ድማ መጺኡ ካብቲ ዓንዲ ክወርድ ነጊርዎ ብብርሃን መስቀል እናመርሐ ወሲዱ ኣብ ሓደ ገዳም ኣብጽሖ። ኣብኡ ድማ ብዙሕ ተኣምራት እናገበረ ነበረ። ድሕሪ እዚ ድማ ኣቡነ ሉቃስ ኣርምሞ ሓዘ። ከቶ ከይዛረብ ድማ ኣብ ውሽጢ ኣፉ እምኒ ነኺሱ ሓዘ። ሕጂ እውን እቲ መልኣኽ ናብ ጫፍ ቆስጥንጥንያ ቦታ ሒዝዎ እናመርሐ ወሰዶ እሞ ኣብኡ ድማ ኣብ ሓንቲ ዓንዲ ተሰቒሉ ዓብይ ተጋድሎ እንዳተጋደለ ኣብ ልዕሊኣ 45 ዓመት ነበረ። ኣብኡ ድማ ኣደናቂ ተኣምራት እናገበረ ንብዙሓት ብምፍዋስን ወንጌል ብምስትምሃርን ብዙሕ ደኸመ። ታሕሳስ 15 ምስ ዓረፈ ሊቀ ጳጳሳትን ካህናትን መጺኦም ብኽብሪ ናብ ከተማ ቆስጥንጥንያ ወሰድዎ። በዚ ግዜ ድማ ኣብ ልዕሊ ድውያን ዓብይ ፈውሲ ኮነ። ናይ ኣባ ሉቃስ ረድኤት በረኸቱ ይሕደረና፣ ብጸሎቶም ይምሓረና ኣሜን። ኣምላክ ቅዱሳን ስለ ኣቦታትና ክብል ብምሕረቱ ይብጽሐና፣ ካብ በረከቶም ድማ ይሳትፈና። ታሕሳስ 17 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሉቃስ ዘዓምድ፣ ቅዱስ ናትናኤል ጻማዊ፣ ቅዱስ ማርቆስ። ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት ወቀዳማይ ሰማዕት፣ ቅዱስ ያዕቆብ ሐዋርያ ወልደ ዘብዴዎስ፣ ቅዱሳን አበው መክሲሞስን ዲማቴዎስን፣ ኣባ ገሪማ ዘመደራ፣ ኣባ ጵላሞን ፈላሲ፣ ኣባ ለትጹን የዋህ፣ ቅዱስ ኤጲፋንዮስ ሊቅ፣ ቅድስቲ ወለተ ጴጥሮስ። በረከቶም ይሕደረና ኣሜን። ከምኡ እውን ናይ ዕለት 18 ስንክሳር ንቕጽል። በረከቶም ይሕደረና ናይ ዕለት 18 ናይ 17 ናይ 16 ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሕሳስ 18 እንኳዕ ናብ ሐዋርያዊ ቅዱስ ቶማስ ቲቶ ሰላማ ኣቡነ ሰላማ ዓመታዊ በዓል ብሰላም ኣብጽሐና ኣሜን። ቅዱስ ቶማስ ሐዋርያ ካብ 12 ቅዱሳን ሐዋርያት ሓደ ዝኾነ ቅዱስ ቶማስ ብዙሕ መከራ ብምሕላፉ ናይ ጎይታና ጎኑ ብምድህሳሱን ይፍለጥ። ቅዱስ ቶማስ ከም ካልኦት ሐዋርያት ኣብ እስራኤል ተወሊዱ ኣብኡ ድማ ብስርዓተ ኦሪት ዓብዩ ገና ኣብ ግብዝናኡ ኣብ ናይ ሰዱቃውያን ማሕበር ተቐላቐለ። ሰዱቃውያን ሰባት ድሕሪ ሞት ትንሣኤ የለን ኣልዎ ትንሣኤ ምውታን ዝብሉ እዮም። መድሃኒና ኢየሱስ ክርስቶስ ምምሃር ምስ ጀመረ ግን ቅዱስ ቶማስ ካብ ዝነበሮ ማሕበር ወፁ ንጎይታና ተኸተለ። ጎይታና ካብ 12 ሐዋርያት ሓደ ምእንቲ ክኸውን ሸሞ። ዝቐደመ ስሙ ዲዲሞስ ክኸውን ከሎ ጎይታና ቶማስ በሎ። ቅዱስ ቶማስ ጎይታ ንኣልዓዛር ንኸተንስእ ኣብ ዝኸደ ጊዜ ካልኦት ሐዋርያት ንጎይታ ኣይሁድ ከይቀትሉኻ ትረፍ ክብልዎ ከለዉ ንሱ ግን ንኺድ እሞ ሓቢርና ንሙት ክብል ፍቕሩ ኣርኣየ።
ጎይታና ትንሳኤኡ ንደቂ መዛሙርቱ ኣብ ዝገለጸ ግዜ ቶማስ ስለ ዘይነበረ ከይረኣኹ ኣይኣምንን በለ። ምክንያቱ ንጎይታ ካብ ዝነበሮ ፍቕሪ ዝተለዓለ ሓቂ ክመስሎ ስለ ዘይከኣለ። ብኻልእ ከዓ ካልኦት ሃዋርያት ትንሳኤኡ ርኢና እንዳበሉ ክምህሩ ከለዉ ኣነ ግን ሰሚዐ ኢለ ክምህር እየ ኢሉ ብምሕሳቡ እዩ። ብግዚኡ ጎይታ ተገሊጹ እንተገሰጾ እግዚእየ ወኣምላክየ ጎይታይን ኣምላኸይን ኢሉ ፍጹም ሃይማኖቱ ገለጸ። ኣብ ፍጻሜ ግን ናይ ጎይታና ጎኑ መለኮት ምእንቲ ክድህስስ በዓል ቤት ከም ዝዓደሎ ይነግር። መለኮት ዝዳሰሰት ኢዱ እዛ ቅድስቲ ኢድ ድማ ስጋብ ሎሚ ህያው እያ ኣብ ውሽጢ ህንዲ ቤተ ክርስቲያን ብምኽባር ድማ ተቐሚጣ ኣላ። ቅዱሳን ሃዋርያት መንፈስ ቅዱስ ተቐቢሎም ሃገረ ስብከት ክከፋፈሉ ከለዉ ንቅዱስ ቶማስ ድማ ህንድን ኣብ ዙርያ ዘለዋ ዓድታትን በጽሖ። ድሕሪ ዝዩ ዘርዚርና ዘይንውድኦ ተጋድሎ ዝፈጸመ እዚ ቅዱስ ዝነበሮ ፍጹም ትግሃት ኣቦታትና ዝኣሰርግዋ ለብሄረ ህንደቼ ንህንዲ ብወንጌል ዘመልክዓ ክብሉ የኽብርዎ። ቅዱስ ቶማስ ንንጉስ ለኪዮስን ደቂ እቶም ዓድን ንኽኣምን ብሽንካር ኣብ መሬት ወጢሮም ቆርበቱ ገፈፍዎ። ንቆርበቱ ድማ ከም እንደገና ሰፍዮም ሑፃ መሊኦም ኣሸከምዎ። ኣብ መንገዲ ዝተገፈፈ ኣካሉ ጨው እንተቐብእዎ ኣባጊዕ መጺአን ግሒጠን በልዐኦ። በዚ ምክንያት ድማ ኩሉ የኣኪ እንዘ የኣኪ ዘመኑ ኣባጊኢሁ ለቶማስ እስመ ኣራዊት ኮኑ በሉ ሊቃውንት። ድሓር ግን ካብ ላዕሊ በላሶ ወዲቓ ዝሞተት ሰበይቲ ንጉስ ብዝተገፈፈ ቆርበቱ ስለ ዘድሓና ኩሎም ኣሚኖም ተጠመቑ። እዚ ቅዱስ ሃዋርያ ልክዕ ከም ናይ ቅዱስ ጳውሎስ ሓደ ብፍላጥ ካልእ ግዜ ድማ ብመከራ ንወንጌልን ንቤተ ክርስቲያንን ተጋደለ። ብዘይ ምቁራጽ ካብ ህንዲ ስጋብ ሃገርና ኢትዮጵያ ን38 ዓመታት ወንጌል ሰበኸ። ኣብ መጨረሽታ ድማ ኣብ 72 ዓመተ ምህረት በዛ መዓልቲ ብሰማዕትነት ዓረፈ። መቃብሩን ቅድስቲ ኢዱን ስጋብ ሕጂ ኣብ ውሽጢ ህንዲ ኣለዋ። ብዘይካ ፕሮቴስታንት ኣብ ሙሉእ ዓለም የኽብርዎ እዮም፣ ከምኡውን ይኽበር እዩ። ከም ናይ ኣቦታትና ትርጉም ቶማስ ማለት ፀሓይ ወይ ከዓ ኦርያሬስ ከም ማለት እዩ። ብዝተውሃቦ ናይ ወንጌል ጸጋ ኣብ ሃገረ ስብከቱ ስለ ዘበርትዖም ሎሚ ናይ ቅዱስ ሃዋርያ በዓለ ፍልሰቱ እዩ። በረከቱ ይሕደረና ኣሜን። ከምኡውን ቅዱስ ቲቶ ሃዋርያ ናይ ጎይታና ኢየሱስ ክርስቶስ ወዲ መዝሙር ቅዱስ ቲቶ ካብ 72 ኣርድእቲ ሓደ ክኸውን ከሎ ብዝተወሰነ መንገዲ እኳ ዝተዘንግዐ ሃዋርያ ኣይኮነን። ብፍላይ ድማ ቅዱስ ጳውሎስ ካብ ዝፀሓፎ 14 መልእኽትታትን ሓደ ዝተለኣኸ ናብዚ ቅዱስ ብምዃኑ እቲ ታሪክ እኳ እንተዘይተነገረ ስሙ ግን ኣይረሳዕን እዩ። ቅዱስ ጳውሎስ ድማ ኣብ መልእኽትታቱ ንጽቡቕ ስሙ እንዳደጋገመ የልዕሎ ነበረ። ንምዃኑ ሃዋርያ ቅዱስ ቲቶ መን እዩ? ቅዱስ ቲቶ ዝተወልደ ኣብ 100 ክፍለ ዘመን ኣብ ውሽጢ እስያ ቀርጤስ ኣብ እትበሃል ከተማ እዩ። ናይ ዘርኢ ሓረጉ ካብ እስራኤልን ካብ ጽርዕን ግሪክ ንማለት እዩ ይውለድ። ኣከባቢኡ ኣምልኮተ እግዚኣብሔር ዝጠፍኣሉ ስለ ዝኾነ ንሱን ቤተሰቡን ዘምልኽዎ ከዋኸብቲ ነበረ። ምድሓን ብፍልጠት ይመስሎም ስለዝነበሩ ናይቲ ኣከባቢ ሰባት ናይ ግሪክ ፍልስፍና ኣጠንኪሮም ይመሃሩ ነበሩ። ቅዱስ ቲቶ ድማ ኣብ ግብዝንኡ ናብ ትምህርቲ ቤት ኣትዩ ናይ ግሪክ ፍልስፍናን ናይ ዮናናውያን ጥበብ ስጋን ተምሃረ። ኣብ ሓፂር ግዜ ድማ ልዕሊ ኩሎም ኮነ። እዚ ቅዱስ ኣብቲ ወቕቲ ሓቀኛ ፈጣሪ እኳ ኣየመልኽ እምበር ብጠባዩ ግን ብጣዕሚ ቅኑዕን ለዋህን ነበረ። ምክንያቱ ከይፈለጠ ንነዳያን ንድኻታት የብልዕን የስትን ይንከባከብን ነበረ። እግዚኣብሔር ግን ናይዚ ቅዱስ ሰብ ሕያውነቱ ከምዚ ኢሉ ክተርፍ ስለ ዘይደለየ ሓደ መዓልቲ ብራእይ ተገለጸሉ። ብራእይ ድማ ሓደ ማንነቱ ዘይተረድኦ ነገር ኦ ቲቶ ስለ ድሕነት ነፍስኻ ተጋደል እዛ ዓለም ሓላፊት እያ ክብሎ ተሰምዐሞ ካብ ድቃሱ ነቂሑ ብጣዕሚ ትሰንበደ። ዝገብሮ ድማ ሰኣነ ንሰባት ሓተተ ግን ንኹሎም ወላ ሓንቲ ክርድኦም ኣይከኣለን።
ንዝተወሰነ ግዜ ድማ ነዚ ጉዳይ መልሲ ከይረኸበሉ ብልቡ እንዳተመላለሰ ነበረ። ኣጋጣሚ ግን በታ ሰሙን ካብ ኢየሩሳሌም ሓድሽ ዜና ተሰምዐ። ክርስቶስ ዝብልዎ ኢየሱስ ንሱ ድማ ናይ ባህሪ ኣምላኽ ዝኾነ ናይ ምድሪ ናብ ምድሪ ወሪዱ ስለ እግዚኣብሔር መንግስቲ ድማ ይሰብኽ ኣሎ ክብሉ ንቲቶ ነገርዎ። ካልእ ከ እንታይ ርኢኹም በሎም። ብኢዱ ድውያን ይፍወሱ፣ ምውታን ይትንስኡ፣ ዕውራን ይርኡ፣ ለምጻማት ይነጽሁ፣ ካልእ ብዙሕ ተኣምራት ድማ ይገብር ኣሎ በልዎ። ናይቲ ወቕቲ ናይ ሃገረ ኣክራጥስ መኮንን ፍላስፋ ስለ ዝነበረ ስለ ክርስቶስ ምስ ሰምዐ ክመራመር ፈተወ። ንሱ ምኻድ ስለ ዘይከኣለ በሊሕ ጥበበኛ ሰብ ድለዩለይ ኢሉ ንተኸተልቱ እንተለኣኾም ካብ ቲቶ ዝሓይሽ ጥበበኛ ወይ ከዓ ብርቱዕ ኣብቲ ከባቢ ስለ ዘይነበረ ንዕኡ ኣምጽዎ። እቲ መኮንን ንቲቶ እቲ ነገር ትኽክል ወይ ድማ ስሕተት ምዃኑ ብዑምቀት መርሚርካ መልሲ ኣምጸለ ኢሉ ለኣኾ። ቅዱስ ቲቶ ድማ ፈጢኑ ተላዒሉ ናብ ኢየሩሳሌም ገስገሰ እሞ ናብታ ከተማ ምስ ኣተወ ድማ ንጎይታና ደላልዩ ረኸቦ። በረከቱ ይሕደረና። ጎይታናን መድሓይናን ኢየሱስ ክርስቶስ ብስልጣነ ቃሉ ደውየ ከርሕቕ ኣጋንንቲ ከሳልድ ተመልኪቱ እዚ ስራሕ ናይ ፍጡር ከም ዘይኮነ ተረድአ። ጎይታናን ኣምላኽናን መድሓይናን ኢየሱስ ክርስቶስ ዝምህሮ ትምህርቲ ካብ ናይ ግሪክ ፍልስፍና ብጣዕሚ ርሑቕን መጢቑን ረኸቦ። ናይ ግሪክ ፍልስፍና መጀመርታኡ ኮነ መወዳእትኡ ስጋዊ እዩ። ጎይታና ኣምላኽናን ኢየሱስ ክርስቶስ ግን ብጣዕሚ ቃሉ ዝምህሮ ሰማያዊ ከምኡውን ዘለዓለማዊ ዝኾነ ትምህርቲ እዩ። ብራእይ ስለ ዝነብስኻ ተጋደል ዝበሎ ምስጢር ሕጂ ተተርጎመሉ። በዚ ምኽንያት ድማ ግዜ ኣየጥፍአን ሽዑ ኣሚኑ ተኸታሊኡ ኮነ። ጎይታ ድማ ምስ 72 ኣርድእቲ ደመሮ። ናይ ኣክራጥስ መኮንን እንታይ ደኣ ደንጊኻ እንተበሎ ዝረኣየ ኩሉ ጽሒፉ ከም ዘይመለስ ደብዳቤ ለኣኸሉ። ድሕሪኡ ቅዱስ ቲቶ ኣብ ትሕቲ እግሪ ጎይታናን ኣምላኽናን ኢየሱስ ክርስቶስ ን3 ዓመታት ተማሂሩ ኣብ በዓል 50 መንፈስ ቅዱስ ተቐቢሉ ኣብ መላእ እስያ ን8 ዓመታት ወንጌል ሰበኸ። ቅዱስ ጳውሎስ ኣብ ዝኣመነ ግዜ ድማ ናቱ ወዲ መዝሙር ኮይኑ ን25 ዓመታት መሃረ። ቅዱስ ጳውሎስ ሰማዕት ምስ ኮነ ድማ ናብ ኣክራጥስ ተመሊሱ ንህዝቢ ኣእሚኑ ኣጥሚቑን ቤተ ክርስቲያን ሃነጸ። ዕድሚኡ ኣብ ዝበጽሐ ግዜ ድማ መምህራንን ካህናትን ሸይሙሎም ባሪኽዎም ዓረፈ። ሎሚ ናይዚ ቅዱስ ሃዋርያ በዓለ ፍልሰቱ እዩ። ኣምላከ ቅዱስ ቲቶ ሰናይ ናይ ህይወት ምስጢር ይግለጸልና። በረከት ሃዋርያ ቅዱስ ቲቶ ድማ ይዓድለና ኣሜን። ከምኡውን ኣቡነ ሰላማ ከሳቴ ብርሃን በዛ መዓልቲ ንሃገር ኢትዮጵያ ብርሃን ዝገለጹላ ቅዱስ ኣቦ ኣባ ሰላማ ጵጵስና ዝተቐበሉላ ዕለት እያ። ዜናኡ ድማ ከምዚ እዩ። ስሙ ሜሮጵዮስ ዝበሃል ናይ ጥበበኛታት ሓለቓ ሓደ ሰብ ናብ ሃገረ ህንዲ ክሓልፍ ኢሉ ናብ ሃገረ ጢሮስ መጸ። ምስኡ ድማ ካብ ወገን ኣዝማዱ ዝኾኑ 2 ቆልዑ ነበሩ። ናይቲ ሓደ ስሙ ፍረሚናጦስ፣ ናይቲ ካልኣይ ድማ ኤደስዮስ ይበሃሉ። ሲድራኮስ ዝብልዎ እውን ኣለዉ። ብኢትዮጵያ ወገን ናብ ናይ ኣፍሪቃ ባሕሪ ወደብ በጽሑ እሞ ልቡ ዝተመነየቶ ናይ ኢትዮጵያ ሃገር ጽቡቕ ነገራ ኩሉ ተመልከተ። ድሕሪኡ ኣጋጣሚ ሸፋቱ ተላዒሎም ምስቶም ኣብታ መርከብ ዘለዉ ሰባት ቀተልዎ። እዞም 2 ቆልዑ ግን ተረፉ። እቲ ደቂ እታ ዓዲ ድማ ረኸብዎም እሞ ናብ ንጉስ ድማ ወሰድዎም። ንጉስ ድማ ተቐበሎም። ድሕሪ ቁሩብ ቀናት መዓልታት ድማ ንጉስ ንኤድስዮስ ኣብ ቅድሚኡ ዝቀውም ጃግሬ ገይሩ ሸሞ። ንፍረሚናጦስ ግን ኣብ ልዕሊ ኩሉ ገንዘቡ ብጅሮንድ ገይሩ ሸሞ። እዚ ንጉስ ድማ ናይ ኣብርሃን ኣጽብሃን ኣቦ እዩ። ስሙ ከዓ ኣይዛና ይበሃል። ንሶም ህፃናት ከለዉ ድማ ዓረፈ። እዚኦም ድማ ኣካለ መጠን ስጋብ ዝኾኑ ንደቂ ንጉስ እንዳዕበዩ ነበሩ። ክብሪ ይኹኖ እሞ ብክርስቶስ ምእማን ድማ መሃርዎም። ደቂ ንጉስ ዓብዮም ኣብ ዝነገሱ ግዜ ኤደስዮስ ናብ ሃገሩ ተመለሰ። ፍረሚናጦስ ግን ናብ ግብፂ ከደ። ናብ ናይ እስክንድርያ
ሊቀ ጳጳሳት ናብ ኣባ ኣትናቴዎስ ከዓ በጽሐ። እቲ ኣብ ልዕሊኡ ዝኾነ ድማ ነገሮ ስለ ናይ ኢትዮጵያውያን ሃይማኖት ጳጳስ ዘይብሎም ከሎ ክብሪ ይኹን እሞ ብጎይታናን ኣምላኽናን ኢየሱስ ክርስቶስ ብኸመይ ከም ዝኣምኑ ነገሮ። ኣባ ኣትናቴዎስ ድማ ኣብ ሰምዐ ግዜ ብጣዕሚ ኣድነቐ። ንፈረሚናጦስ ኣባ ሰላማ እውን ናይ ነፃ ህዝቢ ሃገር ንዝኾነት ቅድስቲ ኢትዮጵያ ይኸሬታ ንኣባ ሰላማ ናብ ግብፂ ኸይዶም ማለት ናብ ግብፂ ጵጵስና ተቐቢሎም መፅኦም ይብለና። ንዝኾነት ኢትዮጵያ ድማ ጳጳስ ምእንቲ ክኸውን ግዲ በሎ ንኣቡነ ሰላማ ማለት እዩ። ጵጵስነት ሸይሙ ድማ ብዓብዪ ኣኽብሮት ለኣኾ። ኣብ ናይ ኣብርሃን ኣጽባሃን ዘመነ መንግስቲ ድማ ናብ ኢትዮጵያ ኣብ ዝበጽሐ ግዜ ብኽብሪ ተቐበልዎ። ኣብ ሙሉእ ዓድታት ናይ ኣቡነ ናይ ኢትዮጵያ ድማ ዝቐንዐት ሃይማኖት ሰበኸ። ክብሪ ይኹን እሞ ክርስቶስ ናይ ጎይትነቱ ብርሃን ኣብ ኩሉ ዓድታት ገለጸ። ስለዚ ድማ ገላጺ ብርሃን ኣቡነ ሰላማ ተባሃለ። ንኩሉ ኣስተኻኺሉ ድማ ብሰላም ዓረፈ። ንእግዚኣብሔር ኣምላኽና ምስጋና ይኹኖ። ንዓና ድማ በዚ ናይዚ ጻድቕ ኣቦና ጸሎት ይምሓረና። በረከቱ ድማ ምስ ኩላትና ይኹን ንዘለዓለም ዓለም ኣሜን። ኣርኬ ድማ ሰላም ሰላም በቃልት ትፍስህት እብሎ እንዘ ኣቢዮ ወኣልኤሎ ሰላማ ሁሪ ሆሃተ ኣሚን ወተሳህሎ ኣስረቀ በኢትዮጵያ ለብርሃነ ክርስቶስ ጸዳሎ እንዘላዕሊሃ ጽልመት ወቆባር ሃሎ ይብል። ታሕሳስ 18 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣቡነ ሐዋርያ ፍልሰቱ፣ ቅዱስ ቲቶ ሐዋርያ ፍልሰቱ፣ ኣቡነ ሰላማ ከሳቴ ብርሃን፣ ቅዱስ ፊሊሞና ባሕታዊ፣ ቅዱስ ኢርቅላ። ወርሓዊ በዓላት ድማ ኣቡነ ኤዎስጣቴዎስ ረባን፣ ኣቡነ ኣኔሬዎስ ዓቢ፣ ማር ያዕቆብ ግብፃዊ፣ ቅዱስ ያዕቆብ ሐዋርያ ካብ 72 ኣርድእቲ፣ ቅዱስ ፊልጶስ ሐዋርያ ካብ 12 ሐዋርያት። በረከት ረድኤት ናይ ኩሎም ቅዱሳና ምስ ኩላትና ይኹን። ዝወደቐ ዝነጠበ ኩሉ ብኣፈ ቅዱሳን ትጓሃን መላእክቲ ተኣርመለይ ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ። ኣሜን ወኣሜን ወሉ ኩሎም መላእክተ ሰማይ ኣሜን። ኣቡነ ዘበሰማያት ይትቀደስ ስመከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሃበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ክብሪ ልዑል እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራጋዜት ሃበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማሂፀነ በኪ ተማፀነ በክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።